ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ እውን ከምቲ ልሙድ ኣብ ኢትዮጵያ ዘሎ ፖለቲካዊ ወጥሪ፣ ኣብ ኣውስትርያ ኣጋጢሙ ዘሎ ግብረ ሽበራዊ መጥቃዕትን ካልእን ዝድህስስ እዋናዊ ዜናታት ሒዘልኩም መፂአ ኣለኹ። ወትሪ ተኸታተልቲ እዋናዊ ዜናታት ንምዃን ድማ ኣብዛ ቻነል ሳብስክራይብ ክትገብሩ ንዕድመኩም። ኣብዚ እዋን ኣብ ኢትዮጵያ ዘሎ ፖለቲካዊ ኩነታት ዘይረግአ ከምኡ ድማ ዝተፈላለዩ ወገናት ንሓድሕዶም ተፋኒኖምሉ ኣብ ዘለዉ ግዜ፣ መራሒ ክልል ትግራይ ዝኾነ ዶክተር ደብረጽዮን ገብረ ሚካኤል ንጋዜጠኛታት ኣብ ዝሃቦ መግለጺ፣ መንግስቲ ቀዳማይ ሚኒስትር ኣብይ ኣሕመድ ኣብ ልዕሊ ትግራይ ናይ ሓይሊ ስጉምቲ ክወስድ ከም ዝኽእል ብምእንፋት ህዝቢ ድልውነቱ ከሐይል እዩ ጸዊዑ። ንሱ ኣብቲ ዘረብኡ ቀጺሉ፣ ብመንገዲ ሜድያን ኢኮኖምን ጸቕጢ ብምግባሩ ከይኣኽሎ፣ መንግስቲ ቀዳማይ ሚኒስትር ኣብይ ኣሕመድ ሕጂ ብሓይሊ ክጭፍልቕ ይንቀሳቐስ እዩ ዘሎ። ነዚ ዘረጋግጽ ምልክታት እውን ኣሎ ክብል እዩ ዝኾነ ኲናት ምስ ዝውላዕ ኣብ ክልሉ ምልሻን ፍሉያት ሓይልታትን ድልዋት ከም ዘለዉ ዝተዛረበ። ከም ዝፍለጥ መንግስቲ ክልል ትግራይ ምርጫ ድሕሪ ምክያዱ ነቲ ብሰንኪ ኮሮና ምርጫ ናብ ካልእ ዘይተፈልጠ ዕለት ዘሰጋገረ ፌደራል መንግስቲ መዓልቱ ኣብቂዑ ኣፍልጦ ኣይህቦን እየ ክብል እንከሎ፣ መንግስቲ ፌደራል እውን ነቲ ኣብ ምርጫ ተዓዊተ ዝበለ ህወሓት ኣፍልጦ ኣይህብን እየ ብምባል ክልቲኦም ወገናት ንሓድሕዶም ኣፍልጦ ተኸላሊኦም ኣብ ሓያል ፖለቲካዊ ዘይምስምማዕ እዮም ኣትዮም ዝርከቡ። እዚ ናይ ኢትዮጵያ ኩነታት ካብታ ሃገር ወጻኢ እውን ብደረጃ ዓለም ኣቓልቦ ክስሕብ ጀሚሩ እዩ ዝርከብ። ኣቐዲሙ ነቲ ሕጂ ኣብታ ሃገር ተፈጢሩ ዘሎ ፖለቲካዊ ምትፍናን ብዝምልከት ክራይሲስ ግሩፕ ዝበሃል ዓለማዊ ትካል መንግስቲ ፌደራልን ክልል ትግራይን ብዘይ ዝኾነ ቅድመ ኩነት ክላዘቡ ክሓትት እዩ ተራእዩ ነይሩ። ትማሊ ድማ ድሕሪ እቲ ናይ ዶክተር ደብረጽዮን መግለጺ ሕብረት ኤውሮጳ እውን ነዚ ኣብ ኢትዮጵያ ዘሎ ኩነታት ኣመልኪቱ መግለጺ ኣውጺኡ እዩ ዝርከብ። ኣብቲ ሕጂ ሕብረት ኤውሮጳ ኣውጺእዎ ዘሎ መግለጺ ከኣ ኣብታ ሃገር ልዕሊ ዝኾነ ይኹን እዋን ንኩሎም ፖለቲካውያን ኣካላት ዘሳትፍ ፖለቲካዊ ስምምዕ ዘድልየሉ ዘሎ እዋን ሕጂ እዩ። ኩሎም ወገናት ኢትዮጵያን ጎረባብትን ነቲ ምትፍናን ከህድኡ ዘረሳስን ቃላት ካብ ምጥቃም ከምኡ ድማ ተኹታኺ ወተሃደራዊ ምንቅስቓስ ካብ ምክያድ ክቑጠቡ እዩ ጸዊዑ። ካብዚ ቀጺሉ ኤውሮጳዊ ሕብረት እቲ ኣብ ኢትዮጵያ ዘሎ ለውጢ ክቕጽል ድላዩ ከም ዝኾነ፣ እዚ ክዕወት ዝኽእል ግና ልዕልና ሕጊ እንዳኽበርካ ሰብኣዊ መሰላት እንዳሓለኻን እዩ ዝኸውን ብምባል ብዛዕባ እቲ ሕጂ ኣብ ኢትዮጵያ ዘሎ ፖለቲካዊ ኩነታት መግለጺ እዩ ሂቡ ዝርከብ። ከም ዝፍለጥ እቲ ኣብ መንጎ ብቀዳማይ ሚኒስትር ኣብይ ኣሕመድ ዝምራሕ ፌደራላዊ መንግስትን ብህወሓት ዝምራሕ ክልላዊ መንግስቲ ትግራይን ዝጸንሐ ወጥሪ ኣብዘን ዝሓለፋ መዓልታት እናገደደ ብምምጽኡ ናብ ኲናት ከየምርሕ ኣብቲ ከባቢ ዓቢ ስግኣት እዩ ሓዲሩ ዘሎ። ትማሊ ኣማስዩ ኣብ ርእሰ ከተማ ኣውስትርያ ቬና ክሳብ ሕጂ ሙሉእ ብሙሉእ ኣብ ትሕቲ ቁጽጽር ኣትዩ ኣሎ ዘይተባህለ ግብረ ሽበራዊ መጥቃዕቲ ከም ዘጋጠመ ተፈሊጡ። እዚ ብቻንሰለር እታ ሃገር ሴባስቲያን ኩሩዝ ዘፈንፈን ግብረ ሽበራዊ መጥቃዕቲ ዝተባህለ ፍጻመ መጀመርያ ኣብ ሓደ ጥቓ ናይ ተኸተልቲ እምነት ኣይሁድ ቤት መቕደስ ድሕሪ ምግጣሙ ቀጺሉ ኣብ ዝተፈላለየ ሽዱሽተ ቦታታት እዩ ብተደጋጋሚ ናይ ጥይት ተኹሲ ክስማዕን ኣብ ማሕበራዊ ገጻት ኢንተርኔት ድማ እቲ ግብረ ሽበራዊ ሲቪላውያን ሰባት እንዳቐተለ ዘርኢ ቪድዮታት ክዝርጋሕ እዩ ዝጀመረ። እቶም ኣሸበርቲ ብዝፈጸምዎ መጥቃዕቲ ሓደ ብቕጽበት ክመውት እንከሎ፣ ሓንቲ ጓል ኣንስተይቲ ድማ ብኸቢድ ተሃሪማ ድሕሪ ምጽናሕ ኣብ ሆስፒታል ምስ ኣተወት እያ ህይወታ ክሓልፍ ተራእዩ። ካልኦት ክልተ ወድን ጓልን እውን ህይወቶም ስኢኖም ብምህላዎም ብሓፈሻ ክሳብ ሕጂ ኣርባዕተ ሰባት ህይወቶም እዮም ስኢኖም ዘለዉ። ከም መግለጺ ከንቲባ ከተማ ቬና ከኣ ኣብዚ እዋን 15 ሰባት ሓደ ፖሊስ ዝርከቦም መጉዳእቲ ዝወረዶም ዜጋታት ኣብ ሕክምና ክንክን ይግበረሎም ከም ዘሎን ካብኦም ከኣ እቶም ሽዱሽተ ብኸቢድ ተሃስዮም ከም ዘለዉ እዩ ገሊጹ። እቶም ነዚ መጥቃዕቲ ዝፈጸሙ ክሳብ ሕጂ ብዙሖም ዘይተፈልጠ ዘሎ ግብረ ሽበራውያን ሓደ ካብኦም ኣብ ነብሱ ናይ ሓሶት ተፈንጃሪ ዓጢቑ ብካላሽን ምስ ፖሊስ ድሕሪ ዝገበሮ ምልውዋጥ ተኹሲ ክቕተል እንከሎ ሽሙ ክርቲን ዝበሃል ተደናጋጺ ግብረ ሽበራዊ ዕጡቕ ጉጅለ ዳዓሽ ከም ዝኾነ እዩ ተገሊጹ ዘሎ። እዚ ቅድሚ ሕጂ ካብቶም 90 ናብ ሶርያ ከይዶም ምስ ዳዓሽ ክጽንበሩ ዝፈተኑ ኣውስትርያውያን ከም ዝኾነ ብኣባላት ጸጥታ እታ ሃገር ተፈሊጡ ዝጸንሐ ግብረ ሽበራዊ ኣብዚ ዝሓለፈ ወርሒ 7 እውን ንማእከላይ ምብራቕ ክኸይድ ፈቲኑ ዘይሰለጦ ግን ከኣ ብኣባላት ጸጥታ ኣውስትርያ ነዚ መጥቃዕቲ ክውዕል ዓቕሚ የብሉን ዝብል ገምጋም እዩ ተገይሩሉ ጸኒሑ። ክሳብ ሕጂ ከኣ ካልኦት ዝተረፉ ግብረ ሽበራውያን ከይህልዉ ፖሊስ ከተማ ቬና ሓያል ዝኾነ ድልያ ይገብር ዘሎ ኮይኑ ኣብያተ ትምህርቲ ተዓጽዩ ሎሚ ንግሆ ህዝቢ ካብ ቤቱ ከይወጽእ እዩ ተሓቢሩ ዝርከብ። ክሳብ ሕጂ ከኣ ቁጽሮም ናይቶም መጥቃዕቲ ዝፈጸሙ ዘይተፈልጠ ሓደ ጥራይ ተቐቲሉ ዘሎ ብምዃኑ ምስ ኣውስትርያ ዝዳወባ ቼክ ሪፓብሊክን ጀርመንን እውን ኣብ ዶባተን ኣሸበርቲ ክሃድሙ ናብአን ከይኣትዉ ብምስጋእ ሓያል ተፍትሸን ክገብራ ጀሚረን ዘለዋ። ኣብ ኣውስትርያ እውን ፖሊስ ሓያል መጠነ ተፍትሽ ኣብ ምክያድ እዩ ዝርከብ። መንግስቲ ኣውስትርያ ከኣ ነዚ መጥቃዕቲ ተኸቲሉ ሰለስተ ናይ ሓዘን መዓልታት ኣዊጁ ዘሎ ኮይኑ ባንዴራታት እታ ሃገር ድማ ኣብ ቤት ጽሕፈታት ኣብ ፍርቂ ክስቀላ እየን። ካልእ ትማሊ ኣብ ኣፍጋኒስታን እውን ኣብ ርእሰ ከተማ እታ ሃገር ዝኾነት ካቡል ዕጡቓት ኣብ ልዕሊ ሓደ ዩኒቨርሲቲ መጥቃዕቲ ብምግባር 19 ሰባት ከም ዝቐተሉ ተፈሊጡ። እዚ ጣሊባን ኣነ ኣይወዓልክዎን ክብል መግለጺ ኣውፂኡሉ ዘሎ መጥቃዕቲ ከኣ ኣብ ልዕሊ 22 ሰባት መቑሰልቲ ኣውሪዱ ዘሎ ኮይኑ፣ እቶም ነቲ መጥቃዕቲ ዝፈጸሙ ሰለስተ ዕጡቓት ምስ ሓይልታት ጸጥታ ድሕሪ ዝገበርዎ ግጭት ምስ ተቐትሉ፣ እቲ ተኹሲ ከም ዘዕረፈን ኣብቲ ዩኒቨርሲቲ ተሓሲቡ ዝነበረ ምርኢት መጻሕፍቲ ከኣ ከም ዝተቋረጸን እዩ ተገሊጹ። ከም ዝዝከር ኣብ ዝሓለፈ ወርሒ እውን ኣብ ሓደ ትምህርታዊ ትካል ኣብ ኣፍጋኒስታን መጥቃዕቲ ተኸፊቱ 24 ሰባት ህይወቶም ክስእኑ እዮም ተራእዮም ነይሮም። ሎሚ ዕለት 3 ብደረጃ ዓለም ልዑል ሃንቀውታ ተገይሩሉ ዘሎ ፕሬዚደንታዊ ምርጫ ሕቡራት መንግስታት ኣሜሪካ መፈጸምታ ክግበረሉ ኮይኑ፣ ካብ መወዳእታ ናይ ሎም መዓልቲ ጀሚሩ ከኣ ክሳብ ጽባሕ ንጎን ዝመጽእ ቀረባ መዓልታትን ዝመጽእ 4 ዓመታት ንሕቡራት መንግስታት ኣሜሪካ መን እዩ ክመርሓ ዝፍለጠሉ መዓልቲ እዩ ክኸውን። ኣብዚ ፕሬዚደንታዊ ምርጫ ኣብ ምውድዳር ዝርከብ ወዲ 77 ዓመት ናይ ቅድም ምክትል ኦባማ ዝነበረ ባይደን ንትራምፕ ስዒሩ ንሰልፉ መሪሑ ናብ ስልጣን ክመጽእ ይጽዕረሉ ኣብ ዘሎ ግዜ፣ እቲ ብብዝሒ ኣዛራቢ ዝኾነ መግለጺታት ብምውጻእ ዝፍለጥ ፕሬዚደንት ኣሜሪካ ዘሎ ትራምፕ ድማ ንተወሳኺ 4 ዓመታት ክምረጽ ክፍትን እዩ። እዚ ናይ ሎም ዓመት ምርጫ ካብቲ ዝሓለፈ ምርጫታት ፍሉይ ዘብሎ እንድሕር ኣሎ ከኣ፣ ኣብዚ እዋን ኣብ ኣሜሪካ ዘሎ ፖለቲካዊ ሃዋህው ናብ ዝኸፍአ ደረጃ በጺሑ፣ እቲ ናይ ሕጂ ምርጫ ብዙሓት ሰባት ክሳብ ናይ ሞትን ሕየትን ምርጫ እዩ ክብልዎ ይረኣዩ ዘለዉ ብምዃኖም እዩ። ቀንዲ ከኣ እቲ ሕጂ ፕሬዚደንት ዘሎ ዶናልድ ትራምፕ ኣነ እንድሕር ዘይተመሪጸ ናጽነትኩም ክትሕደጉ ኢኹም ኢሉ ንደገፍቱ የረሳስን ብምዃኑ፣ በቲ ሓደ ወገን ከኣ ንትራምፕ ዝቃወም ብብዝሒ ሰላማዊ ሰልፍታት ይካየድ ብምህላው፣ እዚ ናይ ሕጂ ምርጫ ኣገዳሲ ከም ዝኾነ እዩ ዝግለጽ። እዞም ክልተ ፕሬዚደንት ኣሜሪካ ንምዃን ዝወዳደሩ ዘለዉ ትራምፕን ባይደንን ከኣ በብወገኖም ንደገፍቶም ኣነ እየ ዝዕወት ኢሎም ክዛረቡ እዮም ተራእዮም ዘለዉ። ከም ዝፍለጥ ዶናልድ ትራምፕ ንደገፍቱ ኣብ ዝሃቦ መግለጺ፣ እንድሕር እቶም ጥሩፋት ጸጋማውያን ዝበሎም ሰልፊ ዴሞክራት ተዓዊቶም፣ ሃገሩ ከም ቬኔዙዌላ ማሕበራውነት ዘጥቅዓ ዝፈሸለት ሃገር ክትከውን እያ ብምባል ፍርሒ ክዘርኣሎም እንከሎ፣ በቲ ሓደ ወገን ድማ ባይደን ከምኡ ድማ ናይ ቅድም ፕሬዚደንት ዝኾነ ባራክ ኦባማ እንድሕር ትራምፕ መሊሱ ንዝቕጽል 4 ዓመታት ፕሬዚደንት ኣሜሪካ ክኸውን ተመሪጹ፣ ኣብታ ሃገር ዘሎ ዴሞክራሲያዊ ትካላዊ ኣሰራርሓ ኣብ ሓደጋ ክኣቱ ብምባል ንሶም እውን ንደገፍቶም ከጠንቅቑ እዮም ተራእዮም ዘለዉ። ኣብዚ እዋን ከኣ ነዚ ምርጫ ንምድላው ብዙሓት ከተማታት ኣሜሪካ ድሕሪ እቲ ናይ ምርጫ ውጽኢት ጎንጺ ዝተሓወሰ ምልዕዓል ክካየድ ከም ዝኽእል ኣብ ግምት ብምእታው፣ ኣብ ሓያል ተጠንቀቕ ኣትየን ዓበይቲ ህንጻታት መንግስቲ ክሓጽራ ከምኡ ድማ መከላኸሊ ክገብራ እየን ዝረኣያ ዘለዋ። ኣብ ዋሽንግተን ዝርከብ ቤት ጽሕፈት ፕሬዚደንት ኣሜሪካ ዝኾነ ዋይት ሃውስ እውን እቲ ክቢ ናይቲ ቤተ መንግስቲ ብሓጹር ክኽበብ ተወሲኑ ከም ዘሎ ተገሊጹ። ብዚ ኸኣ ኣብዚ እዋን ኣሜሪካ ኣብ ፖለቲካዊ መዳይ ኣብ ክልተ ተመቒላ፣ ሎሚ መን ፕሬዚደንት እታ ሃገር ይኸውን ክትመርጽ እያ። ኣብ ሃገረ ሆላንድ ሓንቲ ናይ ከተማ ባቡር መንገዳ ስሒታ ካብቲ ዝነበረቶ ቢንቶ ከይወደቐት ብሓደ ኣብኡ ዝነበረ ብምስሊ ጭራ ዓሳ ዝተሰርሐ ሓወልቲ ጠልጠል ኢላ ምትራፋ መዛረቢ ማዕከናት ዜና ክትከውን እያ ተራእያ ዘላ። እዚ ኣብ ሓንቲ ሮተርዳም እትበሃል ከተማ ኣጋጢሙ ዘሎ ፍጻመ ከኣ፣ እታ ናይ ከተማ ባቡር ንግሆ ኣብቲ ንቡር መንገዳ ትንቀሳቐሰሉ ኣብ ዝነበረት ግዜ መንገዳ ድሕሪ ምስሓታ ካብቲ ዝነበረቶ ቢንቶ ክትጸድፍ ምስ ቀረበት እዩ እቲ ኣብኡ ዝነበረ ብምስሊ ጭራ ዓሳ ዝተሰርሐ ሓወልቲ ዘድሓና። ከም መግለጺ ማዕከናት ዜና እታ ሃገር ከኣ ኣብታ ናይ ከተማ ባቡር ዝኾነ ተሳፋሪ ዘይነበረ ኮይኑ፣ እቲ መራሒኣ ድማ ካብቲ ሓደጋ ብህይወት እዩ ድሒኑ ዘሎ። ነዚ ሓወልቲ ቅድሚ 18 ዓመታት ዝሰርሐ ማርቲን ዝበሃል ቀራጻይ ከኣ እዚ ቅርጺ ከምዚ ገይሩ ባቡር ትኣክል ተሰኪሙ ጠጠው ክብል ዓቕሚ ኣለዎ ኢለ ሓሲበዮ ኣይፈልጥን እየ፣ ግን ህይወት ናይቲ መራሒ ናይታ ባቡር ኣድሒኑ ምህላው ሕጉስ እየ ብምባል እቲ ፕላስቲክ እንከሎ ባቡር ትኣክል ክስከም ክኢሉ ዘሎ ንሱ ዝሰርሖ ሓወልቲ ኣገሪምዎ ከም ዘሎ እዩ ተዛሪቡ። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።